سلام كابويتانان مدحنينان يسوس كريستوس مسكولاتكم حواتي يخون كمي تخون لكم كل هوات كمي الله أملخ مسجن حج دما نبيت سبز ملكت تحستو إحيزة متزل لخو تي تحستو أرستو دما سبيتخا كابيزي أبير التوهاب كايا وهبت إيا زبل إيو كخون كسام وداتا كتكتاتلو يعدمكم ويتا يوارخكم سبيتخا كاب أملخ التوهاب كايا هياب إيا قال أملخ نولد أملكيتو إنه ولد وهبت إغزيابير يوم يبلنا مزمور 127 بزحات سبات نولداتهم كم ناتهم دا أمبر كم أملخ زهبهم غيرهم أيتصوعوا من إذ وديو إذي أقواليا يبلو دا أمبر إذي أملخ زهبننا أملخيو إذي أون أملخ زهبننا أملخيا أيبلون بتمساسالي نسبيتهم وي نسبايا كتصوعوا كلو إذي أناتي سبيتيا إذي ناتي سبايايو يبلو دا أمبر إذي أملاخ زهبن سبيتيا ويسبايو زبلو أين سمعن إنا مغنياتو إتا سبيتي ناتو خوينو يوز سمعا قناخ سبيتي أملاخ يوزهبكا ناتو دما إيا سبيتي خاخب أملاخ زخون السبيتي إيا ناقا اتحزلو تريت اتقبرلو مقدي ويمس أزلكا ركب دما اتي هيوت كان مس أملاخن زلكا حبرت أبيت سلوا اللو أبزي انتاينا نبلدلنا لكا كمتي ولدات وهبت اكزي أبيهر زخونو سبيت دما وهبت أملاخ مخانا كرد أنا يقبو نسان ناتيا نسو ناتيو نبل جناخ اكزي أبيهر إيو هيونا سلازنا اكزي أبيهر إيام قال أملاخ بيتن حابتن كولدي يورس لبام سبيت جناخ اكزي أبيهر إيا يبل مثالي 10 جاعة فقدي 10 تربعته أقل سفرة دما اتي سبيت زركب سناي يركب كاب اكزي أبيهر كا موغوس يقبل يبلنا مثالي 10 شمون تفقدي يسران كلتان أبزا مدري بزوح حبتن نبرتن يركب يخون سبيت جنا كاب اكزي أبيهر تراي اتوهب برخة وهبتن أملاخ إيا ندحريت ملسيلنا انت استوعلنا نتا سبيت خا ولدا نسانو أم كاب أملاخ تقبلوا وهبتيا كم تيزبلنا يقال أملاخ إنه ولد وهبت اكزي أبيهر يوم كم زبل نسا مساتاتهم دحر مصنحا ناب إيدكا كتأبتو كلا ناي حدر مسججار كوينو زمرعا وكان مسكر كوينو زتعتاتو وكان من مخانو استوعل نسو بعلو أملاخ إيو قال اكزي أبيهر كم زبلو اكزي أبيهر أمانغو خان أمانغو اتا سبيتن اسنت كان مسكر سلازخونا إيو يبل ميلكياس معرف كل تفقدي 10 تربعته أبزد مانتاينان بلدلنا لك كمتي وهبت اكزي أبيهر زخونو ولودات إذا سبيت خادمة ولدا وهبت يا نيرا ولودهم سلازخونت وهبت ناي اكزي أبيهر نيرا نسخاخت مرعوا خلخا دما ناي حدر مسججار كوينو زمرعوا كان مسكر كوينو زتعتاتو كان كا من مخانو تستوعل يقبا نسو بعلو اكزي أبيهر أملاخ إيو ببيتي كريستيان تمرعو بممحدار تمرعو أبزخونو بوتا انت آتي خايا أمانغوهم مسكر كوينو زقومه هياو اكزي أبيهر مخانو استوعل زمرعوا كان حدا خدكونو مساخا زت أبقان مسكر كوينو زحابكان اكزي أبيهر إيو أحواتي نزخلو جزي مزكار يدلينا
ኣብ መጽሓፍ ቅዱስ ሓንቲ ኣዝያ ዝፈትዋ ጥቕሲ ኣላ። ኣብ መጽሓፍ መክብብ ኣብ ትሕቲ ፀሓይ ኩለን መዓልትታት ናይ ከንቱ ህይወትካ ምስታ እተፍቅራ ሰበይቲ ብሓጎስ ንበር ይብል መክብብ 9:9 እንታይ ኢልና? ኣብ ትሕቲ ፀሓይ ኩለን መዓልትታት ናይ ከንቱ ኩለን ክሓልፋ እየን ዓመታት ግና ኸ ምስታ እተፍቅራ ሰበይቲ እንታይ ይግበር? ብሓጎስ ንበር ይብለና። ብሓቂ ሰብ ሓዳር ዝኾኑ ሰባት ሓደ ፈጺሞም ዕሽሽ ክብልዎ ዘይግባእ ነገር እንተሃልዩ ኣምላኽ ንሰበይትኻ በረኸት ገይሩ ሃበካ። ምስኣ ዘለካ ህይወት ንኣ ብምፍቃርን ምስኣ እተሕልፎ ናይ ሓጎስ ግዜን ኣዝዩ ዓብዪ በረኸትካ ምዃኑ ምዝካር የድሊ። ቃል ኣምላኽ ኣብ ካልእ ስፍራ ኣብ ቀዳማይ ጴጥሮስ ኣቱም ሰብኡት ጸሎትኩም ምእንቲ ኸይዕገት ከም ምስ ደኸምቲ ፍጥረት ከም መዋርስትኹም ንጸጋ ህይወት ጌርኩም እናኸበርኩምወን ከምኡ ምስ ኣንስትኹም በእምሮ ንበሩ ኢሉ ይዛረብ። እዚ ደኸምቲ ዝብል ቃል ሰብኣይን ሰበይትን ብኣካልን ብስምዒትን ፊዚካሊ ኤንድ ኢሞሽናሊ እተፈላለና ምዃንና ንምምልካት እምበር ኣንስቲ ትሕቲ ሰብኡት እየን ዝብል መልእኽቲ ንምምሕልላፍ ኣይኮነን። ስለዚ በእምሮ ምስ ኣንስትኹም ንበሩ ይብለና። ክንከናኸነንን ክንሕልወንን ኣምላኽ ዝሃበና ዓብዪ ሓላፍነት ኣሎ። ድሕሪኡ እንታይ ይብል? ጸጋ ህይወትን ብየሱስ ዝረኸብናዮ ናይ ዘለዓለም ህይወትን ብሓባር ዝወርሳ ኣምላኽ ዘኽበረን ክቡራት ስለ ዝኾና ንስኻትኩም እውን ኣኽብርወን ይብል። ድሕሪኡ ሓደ ኩሉ ግዜ ልበይ ዝትንክፍ ነገር ይዛርብ። ጸሎትኩም ምእንቲ ከይዕገት ይብለና። ቀዳማይ ጴጥሮስ 3:7 ብሓቂ ዝገርም ንምንታይ እዩ ዝዕገት? ሓንቲ ኣብነት ክህበኩም። ሓደ ጓል ዘላቶ ኣቦ ሰብ ንጓሉ እንተጎዲኡሉ እቲ ዝጎዳኣ ሰብ ድማ ተመሊሱ ናብቲ ኣቦ መጺኡ ሓደ ሕቶ እንተሓተቶ ዝደለዮ ልመና እንተለሚንዎ እቲ ኣቦ እንታይ ክገብር ዝኽእል? ቅድም ጓለይ ስለምንታይ ጎዲእካያ ኢሉ ነቲ ጉዳይ እዩ ብቐጥታ ዘልዕለሉ። ስለዚ እቲ ሰብ ከይዱ ይቕረታ ሓቲቱ ስለ በደሉ ካሕሳ ምስ ሃበ ድሕሪኡ እዩ ናብዚ ኣቦ መጺኡ ኣብ ቅድሚኡ ይቕረታ ሓቲቱ ናብ ልመናኡ ክኸይድ ዝኽእል። እንተዘይኮነ እቲ ኣቦ ብፍጹም ተሓጒሱ ናይዚ ሰብ ልመና ኣይሰምዕን። ልክዕ ከምኡ ድማ ሰበይትና እናበደልና ሚስትሪት ልባ እናሰበርና እናጎዳእናያ ወይ ከም ዝግባእ ከይተኸናኸናያ ድሕሪኡ በቲ መንፈስ እቲ ኣብ ቅድሚ እግዚኣብሔር ኣቦ ቀሪብና እንጽልዮ ጸሎት ክምለስ ኣይክእልን። ቃል ኣምላኽ ኣብ ኤፌሶን ምዕራፍ 5 እንታይ ድዩ ዝብል? ክርስቶስ ንቤተ ክርስቲያን ርእሱ ከመይ ገይሩ ከም ዝሃበ ክዛረብ ከሎ ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ ርስሓት ወይስ ዕጣር ወይስ ገለነ ዝመስል ዘይብላ ብዘይመንቅብ ቅድስትን ክብርትን ማሕበሩ ገይሩ ንኡ ምእንቲ ከቆማ ኢሉ ርእሱ በጅኣ ሃበ ይብል ኤፌሶን 5:25። ቀጺሉ ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግባኦም እዩ እናበለ ይዛርብ ኤፌሶን 5:28። ኣሕዋተይ ነስተውዕል ኢየሱስ ክርስቶስ ከመይ ገይሩ እዩ ኣፍቂሩና። መጽሓፍ ቅዱስ ገና ሓጣን ከለና ዶ ኣይኮነን ዝብል? ግና ኸንሕና ገና ሓጣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ። ሮሜ 5:8 ርእሱ ኣሕሊፉ ሃበና። ድሕሪዚ ኣብ ሙሉእ ህይወት ክርስትናና ከመይ ገይሩ እዩ ዝቕድሰና? ሓጢኣትና ይቕረ እናበለ እናተዓገሰና ጸይሩ ክሳብ ሎሚ ረዲኡና ኣሎ። ኣብ ቅድሚ ኣምላኽ ክንቀውም ኮነ ወይስ እንበቅዕ ሰባት ኣይነበርናን። ነዛ ፍቕሪ እዚኣ እዩ እምበኣር ነንስትና ሂቡ ነንስትና ከነፍቅር ሕድሪ ዝሃበና። ብራዘር ተዓገሳ፣ ጹራ፣ ኣፍቅራ፣ ቀድሳ ማለት ዝሓሸ ሰብ ክትከውን
ንጎይታ ኢየሱስ እናመሰለት ክትከይድ ማለት እዩ። ኣብዚ ብምሕጻብ ማይን በቓሉን ክቅድሳ ይብል። ከመይ ጌርና ኢና ንሰበይትና እናሓጽባ? ከመይ ጌርና ኢና ብቃል ኣምላኽ እንቅድሳ? ብምብርታዕ ኢንካሬጂን ብቃል ኣምላኽ ብምምካር ካብ ሎሚ ንጽባሕ ንጎይታ እናመሰለት ክትከይድን ክትሕይልን ብምግባር እዩ። ኣምላኽ ብቐረባ ይከታተለና እዩ። ንጓሉ ንሰበይትና ከመይ ጌርና ከም እንሕዛ ይከታተለና። ብሓቂ ሰብ ዝዘርኦ እዩ ዝዓጽድ። ኣምላኽ ጥብቂ እዩ። ንኹሉ ጸብጻብ ክትህብ ይጽበየካ። ኣምላኽ ዝርኢ ህያው ስለ ዝኾነ ኣብ ዝፋኑ ስለ ዘሎ፣ ስለዚ ኣብ ቅድሚ ኣምላኽ ክንሕተት ኢና። ካብ ኢድ ኣምላኽ ድማ ምምላጥ ኣይከኣልን። ካብ ሰብ ምምላጥ ይከኣል ይኸውን፣ ካብ ኣምላኽ ግን ከቶ ኣይከኣልን። ነንስትና ኣብ እንገብረለን ክንክን ኣብ እንህበን ፍቕሪ ድማ ኣምላኽ ምእንቲ ክኸብር ብምስትውዓል ክንመላለስ ይግባአና። ብሓቂ ኣምላኽ እንተደገፈና ከምኡ ክንገብር ኢና። ቀዳማይ ነንስትና ይቕሬታ ንሕተተን ካብ ልብና። ካልኣይ ኣብ ቅድሚ ኣምላኽ ንነሳሕ። ድሕሪኡ ከም ቃሉ ነንስትና ክንከናኸን፣ ከነፍቅር፣ ክንሕዘን፣ ካብ ጎይታ ጸጋ ንለምን፣ ሓይሊ ንለምን ክረድኣና እዩ። ኣምላኽ ብኩሉ ነገር ጸጋ የብዝሓልና። ነዚ ዘቕረብኩልኩም ሓውኹም ክፍሎም ኬፋ እየ። ክሳብ ናይ ዝመጽእ ጊዜ ኣብ ዘለኹም ወድሓንን ሰናይን ይኹነልኩም። ሻሎም።